سلام بيتسب كم يكنيهم أنا الله أملاك مسجن نسخمون أبب زلهمو فقرت عنا رهوا سند كل مساهم يهون سو لما عندهم كم تلمود حريق بسخونا مدب تماليسة مسألة مالتيو أنا ناي لما عندي مدبناتهم دايا سبيشال نوالديا قدي فوكي زخدة فقرنياغي كميجركي مليسكي نابئيدكي تأتوي ويدما كواخز رح قودي بخميك تملس يوتخلي بزول المدب تماليسة مسألة مالتيو حجي حدودي بخرت منجد تاتيو كواقي كرحق زخيل مالتيو سو اثنين مجمرتا منجد تايو بنات كتفات نسخ بالسراحيو سحتت او لعلي تشتغير كتكون تخليغي ولو نعوز نرك خبر اني سخوني غلي بيتشا باستفالالي مغنياتات بنات كتفات حدودي كواقي كرحق يخلي ويدما قدي فوكي كخير يخليو ادخال اي مغنيات الماضايو بقى نسخ بزيت فلتيو منجدي اسخ نصهتنا لخ ነገር ግን ጽይሉ ከባዶ ተላዕሉ ብናቱ ምክንያታት ጥራሕ ሓደ ወዲ ካብ ህይወትኪ ክርሕቕ ይኽእል ገዲ ፎኪ ክኸይድ ይኽእል ማለት እዩ ካብዚኦም ክልቲኦም ወጻይ ካልእ ምክንያት የለን ሶ ሕጂ ኣብዛ ቪድዮ እዚ አንድሪኦ ነገር እንታይ እዩ እትናይ መጀመርታ ንስኺ ብዘይት ፈልጥዮም ምክንያት ገዲ ፎክ እንድሕር ከይዱ ንስኺ ክትገብሩዮም ዘለኪ ሓሙሽተ ነገራት አሉ ዋና ታርጌቶም እንታይ እዩ እትወድ ንሱ መሊስኪ ናብ ኢድኪ ንምእታው ኦፍ ኮርስ 100% ዘይክሰርሕ ይኽእል ነገር ግን እዞም ሕጂ ነገራኪ ሓሙሽተ መንገድታት ተኸቲልክ እንድሕር ሰሪሕዮም 70-80% ናይ ምምላስ ዕድሉ ዝለዓለ እዩ ማለት እዩ ከምኡውን እቲ ብናት ክጥፋት ካብ ህይወትክ ዝረሓቐ ወድውን ከመይ ጌርኪ ናብ ኢድክ ክትምልስ ይትኽእል ከመይ ጌርኪ ክናፍቲ ነባር ዝነበረ ፍቅርኩም ትምልስ እዩ ዝብል እንደገና ሓሙሽተ መንገድታት ክነግራክ እየ ስለዚ ኣብዛ ቪድዮ እዚኣ 10 ነጥብታት ንርኢ ኣለና እቶም ሓሙሽተ ነጥብታት እንታዮም እቲ ብዘይ ትፈልጥዮም ምክንያት ካብ ህይወትክ ዝረሓቐ ከመይ ጌርኪ ትምልስ እዩ ዝብል እዩ እቶም ቀፂልና ንሪኦም ሓሙሽተ ነጥብታት ድማ ብናት ክጥፋት ዝረሓቐ ወዲ ትምልስሎም መንገድታት ይኾኑ ኣለዎ ማለት ነው ስለዚ እዛ ቪድዮ እዚኣ ንዓኽን ትጠቅም ስለ ዝኾነት ነዛ ቪድዮ ላይክ ብምግባር ጀምራ ከምኡ ክሳብ መወዳእታ ምሳይ ፅንሓ ሰናይ ምክትታል ኦኬ ሰብቕታ ነፍቲ ጉዳይና ክንሓልፍ ከለና እቲ ናይ መጀመርታ ንስኺ ብዘይ ትፈልጥዮም ምክንያት ካባኺ ዝሃደመ ወዲ ወይ ድማ ካባኺ ዝረሓቐ ወዲ ናብ ኢድኪ ትምልስሉ መንገዲ እንታይ እዩ ን30 መዓልቲ ምስኡ ዘለክ ርክብ ሙሉእ ብሙሉእ ኣቋርፂ ዝብል ሕጂ እዚ ነገር ዝንኽትግብርዮ እቲ ብጣዕሚ ዝኸበደን ነገር ግን ተጸሚምክ እንድሕር ተገይርክዮ ድማ እቲ ብሉእ ዝኾነ ውፅኢት ትረኽብሉ ነጥብ እዩ ሶ ን30 መዓልቲ ወይ ድማ ንሓደ ወርሒ ምስኡ ዘለክ ርክብ ሙሉእ ብሙሉእ ከተቋርፂ ኣለክ ልክዕ ከምቲ ንሱ ገይርዎ ዘሎ ንስኹውን ብኡ ልክዕ ክትፍጽምዮ ወይ ድማ ክትግብርዮ ኣለክ ክድውል የብልክን ኣብ ሶሻል ሚድያታት ንኣተኸ ፌስቡክ ገለ ናት ፎቶ ላይክ ክትገብር የብልክን ኮመንት ክትጽሕፍ የብልክን دهايو ክትገብር ይብልክን ንሓዙ ክገለ እንኡ ዝረኸቡ መሓዙ ክትዛረበ ይብልክን ንሕዋቱ ክትዛረበ ይብልክን በቃ ሙሉእ ብሙሉእ ደሃይክ ንስኹን ከተጥፊ ኣለኪ ንሱ ደሃዩ ጥፊኡ ለሓቀ ንስኹን ብኡ ልክዕ ደሃይክ ከተጥፊ ኣለኪ ንኽንደይ መዓልቲ ን30 መዓልቲ ተጸሚምኪ እዚ ነገር ክትግብርዮ ኣለኪ ሕጂ ንምንታይ ዝብል ሕቶ ክልዓል ምክንያቱም ንኽናፍቐክ እዩ كنافقك اندحر كوينو ناتك هلاوه خسئنو اللوه قديتا ازو بقى نور زخونا نگر تزي خوين گن نسو بزهادو مقصري ددحريو تبوي اندحر كوينك بتراغاغا متلمنيو اندحر كوينكي ازو دوزي او امرو ازمصو الحساب انت ايو اوكي عبدس زولن ساعات كرخ يخلي نزا غازيا سلازي منم زጫና نقن ነገር ይብለኝ ከመማረጽ ውን ክሕዛ ይخلي ጎና ጎን خال ጓሉን ከልሽ ይخلي ዝብል አተሐሳስባ ሒዙ ንዓቂ ከናፍቀከ ይخلል ንኹም ድማ ብዝበለጸ خባኺ ንሃደመ ይخيድ ማለት እዩ ስለዚ እቲ ን30 መዓልቲ ተጥፍሉ ዋና ዓላማ እንታይ እዩ ንኽናፍቀክን ናትኩ ዋጋ ተረዲእዎ ናባኺ ንኽምለስን እዩ ማለት ስለዚ እታ ናይ መጀመርታ ነጥቢ ን30 መዓልቲ ካፍቲ ወድንሱ ሙሉእ ብሙሉእ ክትርሕቂ ኣለክ ማለት እዩ ኦኬ ናፍት خلای ነጥብ ክንሓልፍ ከለና ድማ ኣብ ርእስኺ ጥራሕ ኣትኩሪ ዝብል ሕጂ ኣብቲ 30 መዓልቲ ተጥፍሉ ግዜ ሙሉእ ብሙሉእ ትኹረትኪ ኣብቲ ወድንሱ ዘይኾነስ ኣብ ባዕልኺ ይኸውን ዘለዎ ናትክ ጥዕና ከመይ ኣሎ ኣብ ማጋግባኺ ከመይ ኣሎ ስፖርት ትሰርሕ ኣለኽ ዶ ጸሎት ትገብር ኣለኽ ዶ ጥዑይ ክዳን ትኽደን ኣለኽ ዶ ጽሬት ክትሕልው ኣለኽ ዶ ዝብል ሙሉእ ብሙሉእ ኣብ ባዕልኺ ከተትኩሪ ኣለኪ ናብኡ ምምላስ ገዲፍኪ ንሱ ብዛዕባ እንታይ ይሓስብ ኣሎ እንታይ ይገብር ኣሎ ገለገለ ዝብል ገዲፍኪ ተጸሚምኪ ኣብ ውሽጢ 30 መዓልቲ ብደንብ ጌርክ ንባዕልኺ ትሪት ክትገብሪ ኣለክ ኣብ ባዕልኺ 100% ከተትኩሪ ኣለክ ማለት ሕጂ ን30 መዓልቲ ጥራሕ ይኾነና ባዕልኺ ከተትኩሪ ኩሉ ግዜ ልምዲ ክኸውን ኣለዎ ብዛዕባኺ ምጭናቕ ንባዕልኺ ትሪት ምግባር ንነብስኺ ዓርስኺ ምክንኻን
ኦሬዲ ኩሉ ግዜ ናትኪ ልምድ ክኸውን ኣለዎ ግን ስፔሻሊ ኣፍተን ናይ መጀመርታ 30 መዓልትታት ፍቅረኛ ገዲፉ ክኸይድ ከሎ ንዓኽ ከቢድ ስለ ዝኾነ ምናልባት ከይተረዳእክ ነፍሲ ክሽንዱ ትኽእል ኢኺ ክትጭነቕ ትኽእል ኢኺ ናብ ዝተፈላለዩ ሕማማት እውን ክትቃልዕ ትኽእል ኢኺ ስለዚ ከምኡ ንኸይፍጠር ድማ ኣፍተን መዓልትታት ንሰን ተጸሚምኪ እዛ ምክሪ እዚኣ ሰሚዕኺ መጀመርታ ኣብ ባዕልኺ ከተትኩሪ ኣለኪ በቃ ንዓርስኺ ምክንኻን ናይ መጀመርታ ስራሕኺ ክኸውን ኣለዎ ማለት እዩ እቲ ውፅኢቱ ድማ እንታይ እዩ እቲ ወዲ ንሱ ተመሊሱ ክዕዘበክ ወይ ድማ ክሪአክ ከሎ ንምንታይ ደኣ ገዲፍያ እዛ ጓዚኣ ጠንካራ እያ ንባዕላ ትሪት ትገብር እያ ደካማ ይኾነትን ሰነፍ ይኾነትን ገለ ኢሉ ንኽናሳሕ እውን ይገብሮ እዩ ግን እቲ ዝበለፀ ንባዕልኺ ኢኻ ትጥቀም ኦኬ ናብቲ ሳልሳይ ነጥብ ክንሓልፍ ከለና ድማ ሕጉስቲ ምዃንኪ ብተግባር ኣርእዮ ዝብል ሕጂ ንሱ ስለዝኸደ ብጣዕሚ ከም ዝሓዘንኪ ብጣዕሚ ከም ዝተጨነቕኪ በቃ ነብስኺ ከም ሸንደኽ ገለ ንኸተርእዮ ይትሰዓር ሓደ ዋልድ ኣለዋ ከምኡ ዓይነት ስጉምቲ ዝወስዳ ማለትሲ ፍቅረኛ እንገዲፍዎን ምስ ከደ በቃ ይበኽያ ነብሰን ሽንድዋ ገለ ዓርሰን ምክንኻን ይገድፍኦ ገለ ካብኡ ሽዑ በቃ እትወዲ ንሱስ ሓዚኑለን ንኽምለስ በቃ ብኣይ ብጣዕሚ ተጎዲኣ ገለ ኢሉ ሓዚኑ ናብ ህይወተን ንኽምለስ ዝፅዕራ ዋልድ ብዙሓት ኣለዋ እዚ ፍጹም ጌጋ ዝኾነ ነገር እዩ ንምንታይ መሲሉ ኩሉ ግዜ ዝዛረቦ ነገር እንድሕር ሃልዩ ሓጎስኪ በይንኺ ኮይንኪ ብባዕልኺ ጥራሕ ክትፈጥርዮ ኣለክ እምበር ሓጎስኪ ናትካ ሓጎስ ብሰብ ዝተመስረተ ክኸውን የብሉን ብፍቅረኛኺ ዝተመስረተ እንድሕር ኮይኑ ንሱ ምሳኺ ዝህልወሉ ሰዓት ትሕጎሲ ንሱ ገዲፉከ ዝኸደሉ ሰዓት ከዓ ትጉሂ ወይ ድማ ትድሃል እንድሕር ኮይንኪ እዚ ብጣዕሚ ስሕተት እዩ ስለዚ ብዘይ ትወዲ ንሱ ምንባር ከም ትኽእሊ ብዘይ ትወዲ ንሱ ሕጉስቲ ከም ዝኾንኪ ብተግባር ከተርእዮ ኣለኪ ስለዚ ሕጂ ንኣብነት ነቲ ገዲፉክ ዝኸደ ፍቅረኛኺ ሓፂር መልእኽቲ እንታይ ክትፅሕፈሉ ትኽእሊ ኢኺ ህይወተይ ብኣኻ ዝተመስረተ ኣይኮነን ስለዚ ንስኻ ስለዝኸድካ ኣብ ህይወተይ ዝቕየር ነገር ኣሎ ማለት ኣይኮነን ኣነ ብዘይ ማንም ሰብ ብባዕለይ ሕጉስቲ እየ ብባዕለይ ዝተኣማመን ጓል ኣንስተይቲ እየ ስለዚ ንስኻ ኸድካ መጻኻ ንኣይ ምንም ነገር ይኾነን ገለልኪ ትብዓት ዝተመልኦ ሓፂር መልእኽቲ ክትልእኽሉ ትኽእል ኢኺ ማለት እዩ ኦኬ ናብቲ ራብዓይ ነጥቢ ክንሓልፍ ከለና ድማ ሚስጥራዊት ኩኒ ዝብል እዩ ሕጂ መብዛሕትአን ኣዋልድ ዝሰርሕኦ ስሕተት እንድሕር ሃልዮ እዚ ነገር እዚ ፍቅረኛን ምስ ገደፈን በቃ ዝኾኑ ናይ ብሬክ ኣፕ ጥቕስታት ናይ ምፍላይ ጥቕስታት ኣብ ፌስቡክ ፔጅን ፖስት ይገብራ ስቶሪ እትዋ ኣብ ኢሞ ፖስት ይገብራ ገለ በቃ ብዙሓት ሰባት ንኽፈልጡለን ንኽሓዝኑለን እቲ ወዲ ንሱ ሓዚኑላ ናብኣ ንኽምለስ ገለ ከምዚ ዓይነቱ በቃ ፖስት ዝገብራ ሼር ዝገብራ ንመሓዝቶን ዝዛረባ ንቤተሰበን ዝዛረባ ኣዋልድ ብዙሓት ኣለዋ ኣየድልየክን ከምዝታት መምዘኒ ኢኺ እዩ እንታይ እቲ ብዘይ ትፈልጥዮም ሰባት ብንዓኽ ብዘይ ይፈልጡኹ ሰባት ትምዘን ካብኡ ድማ ክትፈልጥዮ ዘለክ ነገር ንስኺ ፖስት ብዝገበርክ ቁፅሪ ኣብ ስቶሪ ዝተፈላለዩ ጥቕስታት ብዘእተኽ ቁፅሪ እቲ ወዲ ንሱ ክሳብ ሕጂ ብኡ ምሕሳብ ከም ዘይገደፍክዮና ተሓስብዮ ከም ዘለኺ ይርዳእ ኣሎ ብቐሊሉ ማለት እዩ ነገር ግን መንገድኺ ሳይለንት እንድሕር ጌርኪ በቃ ንስኺ እንታይ ከም ትገብር ዘለኺ ማንም ሰብ ክፈልጠክ እንድሕር ዘይክእል ግን እቲ ወዲ ንሱ እንታይ እናበለ ምሕሳብ ይጅምር እንታይ ትገብር ትህሉ ገለ ኢሉ ብዓኺ ምጭናቕ ይጅምር ማለት እዩ ከመይ ዓይነት ህይወት ትነብር ትህሉ ገለ ኢሉ ንዓኺ ንክሓስበክ ዕዱል ትህብዮ ኣለኹ ማለት እዩ ተዚይ ኮይኑ ክፍቲ እንድሕር ኮይንኪ ግን ኦረዲ ክፍቲ ኢኺ ኦኬ ናብቲ ሓምሻይ ነጥቢ ክንሓልፍ ከለና ድማ እቲ ዝኸደ ፍቅረኛኺ ናባኺ ተመሊሱ ክመፅእ እንድሕር ኮይኑ ንስኺ ንዕኡ ትርጉም ዘለኪ ጓል ከም ዝኾንኪ እንድሕር ተረድዩ ጥራሕ እዩ ናባኺ ተመሊሱ ክመፅእ ዝኽእል ሕጂ ትርጉም ዘለዋ ጓል እንታይ ማለት እዩ ፈሪሃ እግዚኣብሔር ከም ዘለኪ እንድሕር ተረድዩ ዓርስኺ ትከናኸኒ ብዘይ ማንም ሰብ ደስተኛ ከም ዝኾንኪ ሕጉስቲ ከም ዝኾንኪ ዕላማ ከም ዘለኪ እንድሕር ተረድዩ ንሓዳር ከም ትኾኒ ቁም ነገረኛ ከም ዝኾንኪ ተኣማኒት ከም ዝኾንኪ እዚኦም ኩሎም ነገራት እንድሕር ተረድዩ እቲ ወዲ ንሱ እመነኒ ብምንም ተኣምር ንዓኽ ክኸስረኪ ኣይደልን ስለዚ ምንም ግዜ ከይቐተለ ናባኺ ክመፅእ ይመርፅ ማለት እዩ ስለዚ ንኸምኡ እየ ድማ እቲ ሞር ትኹረትኪ ካብ 100% ሲ 80-90% ሙሉእ ትኹረትካ ኣብ ባዕልኽ ክኸውን ኣለዎ ዝብለኪ ዓርሰ ምትእምማን ክትሃንፀለኪ ፈሪሃ እግዚኣብሔር ክህልወክ ኣለዎ ምስ ፈጣሪኽ ዘለኪ ሪሌሽን ብደንቢ ጌርኪ ከተጠንክርዮ ኣለኪ እምንቲ ክትኮነለኪ በቃ ጠንካራ ዝኾነት ጓል ሄዋን ክትኮነለኪ ሽዑ እቲ ወዲ ንሱ ንዓኺ ፈፂሙ ክኸስረኪ ኣይደልን ማለት እዩ ስለዚ ፍቅረኛኺ ንስኺ ብዘይ ትፈልጥዮም ምክንያት ገዲፍክ እንድሕር ከይዱ እዞም ሕጂ ዝነገርኩ 5 መንገድታት ፈትንዮም ሽዑ እንድሕር ተመሊሱ ጽቡቕ እንድሕር ዘይተመሊሱ ግን ስጀመር እዚ ወዲ እዙይ ንዓኺ ኣይተባሃለን ማለት ስለዚ ንባዕልኺ እሚንኪ ካልእ መንገድኺ ክትቅፅለለክ ወይ ድማ መንገድኺ ክትቅይሪ ኣለክ ማለት እዩ
ኦኬ እቲ ሕጂ ቀፂልና ንሪኦ ነገር ድማ ፍቅረኛኺ ብናትኪ ስሕተት ወይ ድማ ብናትኪ ጥፍኣት ካብ ህይወትኪ እንድሕር ወፂኡ ክትገብሩ እዮም ዘለኪ 5 ነጥብታት ድማ ሕጂ ክንርኢ ኢና ሶ እቲ ናይ መጀመርታ ክትገብሩ ዘለኪ ነገር እንታይ እዩ ልቢ ዝትንክፍን ሓፂርን ዝኾነ ይቕሬታ ምሕታት እዩ ሕጂ ጥፋተኛ እንድሕር ኮይንኪ ይቕሬታ ክትሓቲ ግዴታ እዩ ኣይኮነ እንደ ጥፋተኛ ኮይንካ ጥፋተኛ ዋላ ኮይንካ እቲ ካልእ ሰብ ጥፋተኛ እናሃለወ ንባዕሉ ይቕሬታ ትሓተሉ ሰዓት ክፍጠር ይኽእል እዩ ስለዚ ንይቕሬታ ምሕታት ትዕቢተኛ ክትኮኒ የብልክን እንድሕር ኣጥፊእኺ ይቕሬታ ክትሓቲ ግድን እዩ ስለዚ ነቲ ወዲ ንሱ ሓፂርን ፅፍፍ ዝበለን ይቕሬታ ክትሓትዮ ኣለኪ ብኸመይ ኢኺ ይቕሬታ ክትሓትዮ እቲ ዘጥፋእኽዮ ጥፍኣት ግዴታ ኣሚን ክኸውን ኣለዎ ሕጂ እቲ ዘጥፋእኽዮ ጥፍኣት ከኣመንክ እናሃለኺ ተጋጊኻ ኢኻ መሲልካ እዩ ነገር ግን በቃ ድሓን ችግር የብሉን ይቕሬታ ገለገለ ኢልክዮ ኣይቕበለክን እቲ ዘጥፋእኽዮ ጥፍኣት ውሽጥኽ ባዕሉ ስለ ዝፈልጦ ነቲ ነገር ንሱ ኣሚንኪ በቃ ኣነ እዚኣ ብግልፂ ኣጥፊየ እየ በቃ ናተይ ስሕተት እያ ግን ካብ ሕጂ ጀሚረ ኣይደግማን ከስተኻኽል እየ ሶ ይቕሬታ ግበረለይ ኢልኪ ሓንቲ ግዜ ክልተ ግዜ ሰለስተ ግዜ ክትሓትዮ ትኽእል ኢኺ ካብኡ ንላዕሊ ግን ከምዚ ለመና ዝመስል ይቕሬታ ግን ከተዘውትሪ ወይ ድማ ከተብዝሒ የብልክን ማለት እዩ ኦኬ ናፍቲ ካልኣይ ነጥብ ክንሓልፍ ከለና ድማ እቲ ዝፈፀምክዮ ጌጋ ንኻልኣይ ግዜ ከምዘይ ተደግምዮ ብተግባር ከተርእዮ ኣለኪ ሕጂ ፍቅረኛኺ ናይ መጀመርታ ዝኾነ ጥፍኣት ንስኺ እንድሕር ኣጥፊእኺ ብድሕሪኡ በቃ ብጥብቂ ዝኾነ ነገር ክከታተለኪ ይኽእል እዩ ምክንያቱም ኣባኺ ዝነበሮ እምነት ብዝተወሰነ መልክዑ ብንእሸይ ስለ ዝቕንስ ማለት እዩ ስለዚ ኣፍቲ ካልኣይ ዕድል ሂቡኪ ምሳኺ ተቕፅሉ ሰዓት ብተግባር እቲ ስሕተት ንሱ ከምዘይ ትደግምዮና ካብቲ ስሕተት ከምዝ ተኣረምኪ ከተርእዮ ኣለኪ ምናልባት ኣብቲ መጀመርታ ይቕሬታ ሓቲትክዮ ንባዕሉ ይቕሬታ እንድሕር ዘይተቐቢሉ ንባዕሉ ብርሑቕ ኮይኑ ንኣኺ ይዕዘበኪ እዩ ስለዚ ክትገብርዮ ዘለኪ ነገር እቲ ዝፈፀምክዮ ስሕተት ካብቲ ነገር ንሱ ተቆጢብኪ ህይወትኪ ትቕፅል ከም ዘለኪ እዩ ንሱ ክርእየኪ ዘለዎ ክዕዘብ ዘለዎ እምበር በቃ ይቕሬታ የተቐበለን ከይዱ እዩ ስለዚ እቲ ጥፍኣት ክደጋግሞ እየ ዝብል ኣተሓሳስባ እንድሕር ሃልይኪ በቃ ጠቕሊልኪ ንሱ ተፀፂታ እያ ተኣሪማ እያ ኢሉ ናባኺ ንክምለስ ሓሲብዎ ዝነበረ ኮምፕሊትሊ ካብ ህይወትክ ንክወፅእ ትደፋፍእዮ ኣለኺ ትገብርዮ ኣለኺ ማለት እዩ ስለዚ እቲ ካልኣይ ነጥብ እንታይ ይኸውን ኣሎ ካብቲ ናይ መጀመርታ ዝሰራሕክዮ ስሕተት ተኣሪምኪ ሕጂ ሓድሽ ዝኾነ ፅሩይ ዝኾነ ህይወት ምንባር ጀሚርኪ ከም ዘለኺ ብተግባር ከተርእዮ ኣለኪ ማለት እዩ ኦኬ ናፍቲ ሳልሳይ ነጥብ ክንሓልፍ ከለና ድማ ግዜ ሃብዮ ዝብል ሕጂ ፍቅረኛኺ ንስኺ ዝኾነ ጥፍኣት ኣጥፊእኺ ካባኺ እንድሕር ርሒቑ ኣብ ሰሙን ኣብ ክልተ ሰሙን በቃ ከምቲ ዝነበሮ ንኽምለስ ናባኺ ንኽምለስ ኣይትሕሰብ እዩ ኣይትፃዕሪ ምክንያቱም ኣብቲ ሰዓት ንሱ ብኣኺ ብጣዕሚ እዩ ተናዲዱ ዘሎ ስለዚ ይቕረ ንኽገብረልኪ ንባዕሉ ግዜ የድልዮ እዩ ማለት ስለዚ ክጭቕጭቕ የብልክን ኦፍኮርስ ግዜ ከይወሰድኪ ይቕሬታ ክትሓትዮ ኣለኪ ነገር ግን ይቕሬታኺ እንድሕር ዘይተቐቢሉ ግን ግዜ ሂብኪ ኣብ ባዕልኺ እናሰራሕኺ እቲ ጥፍኣት ከምዘይ ትደግምዮ ብተግባር ናርኣኺ ክፀንሕ ዘለኪ ዝተወሰነ ግዜ ሂብኪ እምበር ክጭቕጭቕዮ ንዓበጃኻ ምሳይኩን ናፊቕካ እየ ገለገለ እናበልኪ በቃ ቀልጢፉ ናባኺ ንኽምለስ ክደፋፍእዮ የብልክን ማለት እዩ ነገር ግን ከምኡ እንድሕር ጌርኪ ግን ዝገደደ ካባኺ እናረሓቐ ይኸይድ ኦኬ ናፍቲ ራብዓይ ነጥቢ ክንሓልፍ ከለና ድማ ንነብስኺ ይቕሬታ ግበርላ ዝብል ሕጂ ንስኺ ጥፍኣት እንድሕር ሰሪሕኺ ምናልባት ፀፀት ክሓድረክ ይኽእል እዩ ጣዕሳ ክሓድረክ ይኽእል እዩ ኣነ ከምዚ ዘይሰርሕ እኮ ፍቅረኛይ ምተቐየመን ወይ ድማ ገዲፉኒ ምኸደን ዝብል ጣዕሳ ኣብ ውሽጢ ክፍጠር ስለ ዝኾነ መጀመርታ ምጣዓስ እንድሕር ጀሚርክ ድማ ናብ ምምራር ናብ ነብስኺ ምፅላእ ገለገለ ስለተኣትዊ ንኸምኡ ንነብስኺ ይቕሬታ ክትገብርላ ግድን እዩ ማለት እዩ ምክንያቱም ስሕተት ዘይሰርሕ ሰብ የለን ጥፍኣት ዘይሰርሕ ሰብ የለን እቲ ጥፍኣተኛ ወይ ድማ ትሕማቕ ሰብ ዝበሃል ካብ ስሕተቱ ዘይምሃርን ዘይእረምን ጥራሕ እምበር ንስኺ ስሕተትክ ወይ ድማ ጥፍኣትክ ተረዲእኪ ካብቲ ጥፍኣትኪ ተኣሪምክ እንድሕር ወፂኺ ኦልሬዲ ኣብ በይንኺ ስለዘይኾነ ንነብስኺ ይቕሬታ ጌርክ ክትቅበል እያ ኣለኪ ማለት እዩ ኦኬ ናፍቲ ሓምሻይ ናፍቲ ናይ መወዳእታ ነጥቢ ክንሓልፍ ከለና ድማ ቀሲልኪ ናይ ዕርክነት ወይ ድማ ናይ ምሕዝነት መንገዲ ክፈት እዩ ዝብል ሕጂ ምስ ትወዲ ንሱ ምናልባት ከም ዳዕንቲ ወይ ዝበልኩኺ ዳይሬክት ናባኺ ክምለስ ስለ ዘይኽእል ድሕሪ ዝተወሰነ ግዜ እቲ በኣኺ ተናዲድዎ ዝነበረ ነገር ምስ ዝሓለ ቀስ ኢልኪ ብምሕዝነት መልክዕ ብዕርክነት መልክዕ ክትቀርብዮ ትኽእል ኢኺ ሽዑ እቲ ኣብ ፍቕራዊ ህይወትኩም ዘሕለፍኩሞ ፅቡቓት ነገራት ቀስ እናበልክ እናልዕልኪ ናፍቲ ዝነበሮ ፍቕሩ ክትምልስዮ ትኽእል ኢኺ ማለት እዩ
ስለዚህ ፍቅረኛኺ ብናትክ ስሕተት ወይ ድማ ብናትክ ጥፍኣት ካብ ህይወትኪ እንድሕር ርሒቑ በዞም ሕጂ ዝነገርኩ 5 ነጥብታት ኣቢልኪ ናብ ህይወትኪ ክትምልስዮ ትኽእል ኢኽ ማለት እዩ። ሶ ናይ ሎማዓንቲ ዝነበረትን መደብ እዚኣ ትመስል። ነዛ ቪድዮ እንድሕር ፈቲኹማ ላይክ ምግባር ከይትርስዑ፣ ከምኡውን ነዚ ቻናል ሓደሽ ሰባት እንትረኣልዮም ሳብስክራይብ ብምግባር ናትና ቤተሰብ ምዃን ትኽእሉ እዮም። ሶ ብካልእ መደብ ክሳብ ዝምለስ ሰናይ ናኹም ቻው።